ጸጋን ሰላምን ካብቲ ትንፋስን መገድን ናይ ኩሉ ፍጥረት ኣብ ኢዱ ዝሓዘን ኣምላኽን ኣቦን ጐይታና የሱስ ዝኾነን ኩሉ ዝኽእል ኣምላኽን ካብ ክርስቶስ የሱስ ወዱ ጐይታናን ንኹልኹም ነቶም ንሓንቲ ሓቂ ቻነል እትከታተሉን ዘለኹም ዘበልኩም ይኹን። ፍቑራተይ፣ ከመይ ቀኒኹም? ከመይ ኣለኹም? ከመይ ትኾኑለይ? ብኹሉ መዳይ ኣምላኽ ይመስገን ክኾን መልስኹም እምንቶ ኣሎኒ። ነዊሕ ኮይኑ ኣብዛ ቻነል ካብ ዘይቅልቀል ዝተፈላለዩ መደባት ካልእ ስለ ዝሓዘኒ። ሕጂ ግና ብህጹጽ ሓንቲ መልእኽቲ ከመሓላልፍ ዝድርኸንን ዝዕድመንን መድረኽ ሃዋሁ ረኺበ። ንሱ ኸኣ እቲ ኣብ ማእኸላይ ምብራቕ ኣብ መንጎ እስራኤልን ደቂ እስራኤልን ፍልስጤማውያንን ኣጋጢሙ ዘሎ መበል 11 መዓልቲ ኣቢሉ ዘቑጸረ ኲናትን ኩነታትን እዩ። ንዑ መሰረት ብምግባር ሓንቲ መልእኽቲ ከመሓላልፍ ስለ ዝደለኹ ሎሚ ቅድሚ እቲ ክመጾ ዝመደብኩ ግዜ መጽየ ኣለኹ። መቸም ብሜድያ ከም እትከታተልዎ ዘለኹም እቲ ኣብ መንጎ ደቂ እስራኤልን ፍልስጤማውያን ክካየድ ዝጸንሐን ዘሎን ኲናት ኣዝዩ ኣስካሕካሒ፣ ካብ መዓልቲ ናብ መዓልቲ እናገደደ ዝኸይድ ዘሎ ምዃኑ ርዱእ እዩ። ነዚ ኩነታት እዚ ሃይማኖታዊ መልክዕ ከትሕዝዎ ዝፍትኑ፣ ምስ ፖለቲካውያን ዘይቁጸሩ ፖለቲካውያን ኢና በሃልቲ ኣለዉ። በቲ ካልእ ሸነኽ ድማ ነዚ ኣብ ግምት ኣእትዩ፣ እቲ ካልእ ሸነኽ ድማ እቲ ክርስትያን ዝበሃል ንደቂ እስራኤል፣ ኣስላማይ ዝበሃል ንፍልስጤማውያን፣ ንኹሉ ነናቱ ወኪሉ ሰላማዊ ሰልፍታት ክግበር እውን እስማዕ ኣሎ። ስለዚ ሕጂ ነዚ ኩሉ ኣመልኪትና ክህልወና ብዛዕባ ዝግብኦ ስእሊ እየ ሎሚ ኣብዛ ቦታ እዚኣ ተረኺበ መልእኽቲ ከመሓላልፍ ዝብል ዘለኹ። ግዜኹም ሂብኩም ከም ትሰምዑኒ፣ ልብኹም ከፊትኩም ከም ተስተብህሉኒ ስለ ዝኣምን ድማ ናብቲ መልእኽቲ እሓልፍ ኣለኹ። ኣርእስቲ ናይዛ ሎሚ ዘካፍለኩም መልእኽቲ፣ ደቂ እስራኤል ንሃይማኖት ክርስትና፣ ፍልስጤማውያን ንሃይማኖት እስልምና ዘይውክሉ ክልተ ኣሕዋት ህዝብታት እዮም እያ ትብል እታ ኣርእስቲ። እታ ኣርእስቲ ክደግመልኩም እየ። ደቂ እስራኤል ንሃይማኖት ክርስትና፣ ፍልስጤማውያን ንሃይማኖት እስልምና ዘይውክሉ ክልተ ኣሕዋት ዝኾኑ ህዝብታት እዮም እያ ትብል። ብመሰረቱ ህዝቢ ንሃይማኖት ይውክል እዩ ኢልካ ምእማን፣ ኢልካ ምሕሳብ፣ ምስ ስነ ሓሳብ ክቑጸር ዘይክእል ባዶ ኣመላኽታ ጥራይ እዩ። እቲ ምንታይ፣ ሃይማኖት ኩሉ ግዜ ውልቃዊ እምበር ሓባራዊ ስለ ዘይኮነ። እዚ እቲ ኣጸቢቑ ክርድኣና ዘለዎ እዩ። ሕጂ እቲ ዝዛረበሉ ዘለኹ ነገር ከኣ ኣብዚ ዘትኮረ እዩ። ደቂ እስራኤል ንሃይማኖት ክርስትና ኣይውክሉን እዮም። እዚ ማለት ክርስትያናት ኣባታቶም የለውን ኣይኮንኩን ዝብል ዘለኹ። እንተለዉ ንውልቆም እዮም ክርስትያናት እምበር ነቲ ሃገር ኣይኮኑን፣ ነቲ ህዝቢ ኣይኮኑን። እቲ ህዝቢ እስራኤል ገሊኡ ክርስትና ዝተቐበለ፣ ገሊኡ ኸኣ ብጽዮናውነት ዝኣምን፣ ብሕጊ ሙሴ ዝኸይድ፣ ገሊኡ ኸኣ ካብዚ ኩሉ ወጻኢ ብህልውና ኣምላኽ ዘይኣምን እውን ክህሉ ይኽእል እዩ። ስለዚ ኩሉ ነናቱ እዩ ክህልዎ ደኣ እምበር ኩሉ ሓባራዊ ዝበሃል ነገር ኣይኮነን ኣብ ሃይማኖት ነገር መጺኻ። ስለዚ ደቂ እስራኤል ንሃይማኖት ክርስትና ክውክሉ ኣይክእሉን እዮም። ኣብ ፍልስጤም እውን ከምኡ፣ ፍልስጤማውያን እውን ንእስልምና ክውክሉ ኣይክእሉን እዮም። ዋላ እቶም ሓማሳውያን ክዋግኡ ኣላሁ ኣክበር ኢሎም ይዋግኡ እንተሃለዉ፣ ንሶም ንምሉእ ፍልስጤም ዝውክሉ ግና ኣይኮኑን። ኩሉ ህዝቢ ፍልስጤም ዝወከሎም ድዮም ዘይወከሎም? ኩሉ ህዝቢ ፍልስጤም ዝኣምነሎም ፖለቲካዊ ሰልፊ ድዮም ዋላ ኣይኮኑን? እዚ ንባዕሉ ሓደ ክረጋገጽ ዝግብኦ ካልእ ፖለቲካዊ ታሪኽ እዩ። ናብቲ ርእሰ ነገረይ ምልስ ክብል፣ እዚ ዝብለሉ ዘለኹ ዛዕባ ሓደ ነገር እዩ። ሃይማኖት ብመሰረቱ ናይ ሕርያ ጉዳይ ደኣ እምበር ናይ መንነት ጉዳይ ኣይኮነን። እስራኤላዊ ምዃን፣ ፍልስጤማዊ ምዃን ናይ መንነት ጉዳይ እዩ፣ ናይ ሃገራውነት ጉዳይ እዩ። እዚ ብሕርያ ተምጽኦ ነገር ዘይኮነስ ዝበጽሓካ ዕጫ እዩ። ካብ ፍልስጤማውያን ትውለድ እሞ ፍልስጤማዊ ትበሃል። ካብ ደቂ እስራኤል ተተወሊድካ እስራኤላዊ ትበሃል። ካብቲ እስራኤል ተሰምየ ያዕቆብ ስለ እተወልዱ ደቂ እስራኤል እስራኤላውያን ንብሎም ኣሎና። ከምኡ ማለት እዩ። ሃይማኖት ግና ናይ ሕርያ ጉዳይ እዩ። እንተደለየ ሰብ ክርስትያን ክኸውን ናይ ሕርያኡ ጉዳይ እዩ። እንተደለየ ኣስላማይ ክኸውን ናይ ሕርያኡ ጉዳይ እዩ። እንተደለየ ጽዮናዊ ክኸውን፣ ብሕጊ ኣይሁድ ዝኸይድ፣ ብሕጊ ክጸድቕ ኢሉ ክኣምን ናይ ሕርያ ጉዳይ እዩ። እንተደልዩ ካብዚ ኩሉ ወጻኢ ኸኣ ኣይፋል ኣነ ኣምላኽ ኣይኣምን መልኣኽ ኣይኣምን ክብል እንተኾይኑ ኸኣ ከም ሰዱቃውያን ናይ ሕርያ ጉዳይ እዩ ዝውን። ከምኡ ስለ ዝኾነ ኸኣዩ ኣብ ፍልስጤማውያን ክርስትያናት ድማ እምበር ሙስሊም ጥራይ ዘየለዉ፣ ወይ እቶም ዘለዉ ሙስሊም ጥራይ ዘይኮኑ፣ ወይ ከኣ ኣብ ፍልስጤም ሙስሊም ድማ እምበር ክርስትያን ጥራይ ዘይምህላዎም ወይ ክርስትያን እውን ዘለዉ ምዃኖም ናይ ሕርያ ጉዳይ ምዃኑ የርእየካ። ፍልስጤማዊ ኢኻ እሞ ግድን ኣስላማይ ክትከውን ኣለካ ዝተባህለ የልቦን። ኣብታ ሕጂ ትዓኑ ዘላ ቃዛ ኣብኣ ቤተ መቕደሳት ድማ እምበር መሳጊድ ጥራይ ከም ዘየልቦ ኩላትና ንርድኦ እዩ። እዚ ማለት ኣብ ቤት መቕደስ ዘምልኹ፣ ኣብ ቤት መቕደስ ነገረ ቅዳሴኦም ዝገብሩ ክርስትያናት እውን ኣለዉ ማለት እዩ። ፍልስጤማውያን ኮይኖም። ኦኬ። ፍልስጤማውያን ኮይኖም እውን ከኣ ብህልውና ኣምላኽ ዘይኣምኑ ከኣ ክህልዉ ይኽእሉ እዮም። ናይ ሕርያ ጉዳይ ስለ ዝኾነ። ኣብ ደቂ እስራኤል ምስ መጻና ከኣ ከምኡ ንክርስትና ዝተቐበሉ ክህልዉ ይኽእሉ እዮም። ክርስቶስ ናይ ሎሚ 2000 ዓመት ተወሊዱ፣ ኣብ ክንዳና ሞይቱ፣ ኣምላኽ ብሳልሰይቲ መዓልታ ተሲእዎ ኢሎም ዝኣመኑ ክርስትያናት ክህልዉ ይኽእሉ እዮም። ኖ፣ ክርስቶስ ገና ኣይተወልደን፣ ብሕጂ ክመጽእ ዘለዎ ዝብሉ ጽዮናውያን ክህልዉ ይኽእሉ እዮም። ካብዚ ክልቲኡ ወጻኢ ዝኾኑ ኸኣ፣ ኖ፣ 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 እዛ ኣምላኽ የለ፣ ክርስቶስ የለ ዝብሉ ኸኣ ክህልዉ ይኽእሉ እዮም። ናይ ሕርያ ጉዳይ ስለ ዝኾነ። ስለዚ እቲ ናይ ሕርያ ጉዳይ ዝኾነ ሃይማኖት በይኑ፣ እቲ ናይ መንነት ጉዳይ ዝኾነ እስራኤላውነትን ፍልስጤማውነትን ከኣ በይኑ ጌርና ክንሪኦ ይግብኣና እዩ። እዚ ከምዚ ጌርና ምስ ረኣናዮ፣ ደቂ እስራኤል ንሃይማኖት ክርስትና፣ ፍልስጤማውያን ከኣ ንሃይማኖት እስልምና ከም ዘይውክሉ ክንፈልጥ ኢና። እዚ ኣጸቢቑ ክርድኣና ምእንቲ እየ ዝብል ዘለኹ። ኣምላኽ ብመሰረቱ ሰብ እዩ ፈጢሩ፣ ሰብ እዩ ደሓር ንኣምላኽ ከምልኽ ሕርያኡ ኮይኑ ዘምልኽ ደኣ እምበር፣ ምስ ሃይማኖቱ ዝውለድ፣ ካብ ማህፀን ወላዲቱ ክወጽእ ከሎስ ሃይማኖታዊ ኮይኑ ዝወጽእ ሰብ የልቦን። ወለደይ ክርስትያናት ስለ ዝኾኑ ኣነ ካብ ማህፀን ምስ ወጻኹስ ክርስትያን እየ ኢልካ ክዛዘም ዝከኣል ኣይኮነን። ኣነ ክኣምን ኣለኒ ክርስትያን ክበሃል፣ ክርስትያን ክኸውን። ካብ ሙስሊም ስለ ተወልደ ሙስሊም ኢልካ ክዛዘም ዝግባእ ኣይኮነን። ምኽንያቱ ብርእሱ ክኣምን ዘለዎ ስለ ዝኾነ። ስለዚ እዚ ናይ ደቂ እስራኤልን ናይ ፍልስጤማውያን ኲናት ሃይማኖታዊ እዩ ኣይንበሎ፣ ሃይማኖታዊ ስለ ዘይኮነ። በቲ ሓደ ሸነኽ ንሃይማኖት ክርስትናን እስልምናን ዘይውክሉ ህዝብታት ከኣ ስለ ዝኾኑ በቲ ካልእ ሸነኽ። ኦኬ። እዚ ኣብ መንጎ ደቂ እስራኤልን ኣብ መንጎ ፍልስጤማውያንን ኣጋጢሙ ዘሎ ኲናት ሕጂ ሓድሽ ዝተጀመረ ኣይኮነን። ነዊሕ ታሪኽ ዘለዎ ዘመናት፣ ካብ ዘመን ብሉይ ኪዳን ጀሚሩ እኳ ደኣ ዝነበረ፣ ዘሎ፣ ክሳዕ ሕጂ ዝቕጽል ዘሎን እዩ። እዚ ማለት እንታይ ኢና ንብል ዘለና? ክርስትና ዝበሃል ከይመጸ፣ ድሕሪ ክርስቶስ ማለት እዩ። ድሕሪ ክርስቶስ እዩ ክርስትና መጺኡ ዘሎ። እስልምና ዝበሃል እውን ከይመጸ ድሕሪ መሓመድ፣ እዚ ኲናት እዚ ገና ኣብ ዘመን ብሉይ ኪዳን ኣትሒዙ ዝነበረ እዩ። ስለዚ እቲ ዝነበረ ዓይነት ኲናት ደኣ እዩ ዝቕጽል ዘሎ እምበር፣ ሕጂ ሓድሽ ሃይማኖት ኣብ ግምት ዘእተወ ኲናት ኣይኮነን። እዚ ኣጸቢቑ ክርድኣና እየ ዝብል ዘለኹ። ኩላትና ከም እንፈልጦ፣ ኣብ ዘፍጥረት ምዕራፍ 10 ከይድና፣ ካብ ፍቕዲ 5 ክሳዕ ፍቕዲ 20 እንተ ደኣ ነቢብና፣ ኣብኡ ካብ ካስሉሂምን ካብ ካፍቱራውያንን ዝበሃሉ ፍልስጤም ዝበሃል እዚ ሕጂ ዘሎ ህዝቢ ከም ዝፈለሰ እቲ ጽሑፍ ይነግረና። ኩሎም እቶም ደቂ ካም ኣብ መምድሮም በብቋንቋኦም ህዝብታትን ሃገራትን ምንባሮም ከኣ ይነግረና። ካብዚኣቶም ኣምላኽ ንደቂ እስራኤል ውረስዎም፣ ኣጽንትዎም፣ ምድሮም ውረሱ ኢሉ ዝሃቦም፣ ንደቂ እስራኤል ዝሃቦም እንተሎ፣ ምድሪ ከነኣናውያን ጥራይ ምንባሩ ክስመረሉ ይግባእ እዩ። ዘዳግም ምዕራፍ 7 ፍቕዲ 1ን 2ን ክነስተብህሎ ንኽእል ኢና። እዞም ደቂ ከነኣን እንብሎም ዘለና ሃዋውያን፣ ይቡሳውያን፣ ገርጌሳውያን፣ ኣሞራውያን፣ ፈሪዛውያን፣ ይቡሳውያን፣ ሲዶናውያን ይርከብዎም። ኦኬ። እዚ ሓደ ካብ ደቂ ካም ደኣ እዩ እምበር፣ ንኹሉ ደቂ ካም ዝውክል ኣይኮነን ማለት እዩ። ነስተብህል። ኖህ ዝረገሞ ንከነኣን ደኣ እምበር፣ ነቶም ካልኦት ደቂ ካም ዘይምዃኑ ከኣ ክስመረሉ ይግባእ እዩ። እቶም ካልኦት ደቂ ካም ማለት ከም እኒ ሚስራይም፣ ኩሽ፣ ፋጥ ዝተባህሉ ሰለስተ ማለት እዮም። ምስ ከነኣን ደሚርካ ኣርባዕተ ስለ ዝኾኑ፣ እዞም ሰለስተ እዚኣቶም ዝተረግሙ ኣይኮኑን። እዞም እኒ በዓል ሚስራይም እንብሎም ዘለና፣ ንእኒ ግብጺ፣ ሊብያ፣ ኣልጀርያ ወዘተ ዝፈረዩ ክኸውን ከሎ፣ ካብኡ ዝተላዕለ እውን እዩ ሃገረ ግብጺ ቀደም ሃገረ ምስሪ ትበሃል ዝነበረት፣ ካብ ሚስራይም ዝብል ዝተላዕለ። ከም እኒ ሃገረ ኩሽ ድማ ንኹሉ እቲ ኣፍሪቃዊ ዝበሃል ከባቢ ዝፈረየ እዩ ማለት እዩ። ስለዚ ካብ ቀደም ዝተረግመ ከነኣን ብምንባሩ በቲ ሓደ፣ ምስ ግዜ ክመጽእ ከሎ ኣምላኽ ድማ ምድሮም ንደቂ እስራኤል ሂቡ ማለት እዩ። እሳቶም ዝገበሮ ካልእ ክፍኣት እውን ስለ ዘሎ ተደማሚሩ ምስቲ ቀደም እተረግሙ ምዃኖም ኩሉ እዚ ነገር እዚ መጺእዎም። ሕጂ እቲ ጠንቂ ዝኸውን ዘሎ ድሓር እዚ እዩ። ደቂ እስራኤል ብድሕሪኡ ምድረ ፍልስጤም ድማ ክደልዩ ክጅምሩ ከለዉ ንርኢ እሞ ኣብዚ እዩ እቲ ሽግር ዝፍጠር ዘሎ። ኣምላኽሲ ምድሪ እቶም ኖህ ዝረገሞም ከነኣናውያን ደኣ ንደቂ እስራኤል ኣሕሊፉ ሃበ እምበር፣ ኖህ ዘይረገሞም ካልኦት ደቂ ካም፣ ካብኦም ሓደ ፍልስጤም ካብኦም ዝፈለሱ ኣይሃቦምን። ነዚ ዝጅመር ዘሎ ደሓር እዩ። ክስመረሉ ኸኣ ይግባእ፣ ኩሉ ማለት እዩ። እዚ ክንዲ ዝኾነ፣ ኣብርሃምን ይስሓቅን ናብ ምድሪ ፍልስጤም ተሰዲዶም ዝነበሩሉ ግዜ ከም ዘሎ መጽሓፍ ቅዱስና ይነግረና እዩ። ኣብ ዘፍጥረት ምዕራፍ 20 ከይድና ክንውከስ ንኽእል። ኣብ ዘፍጥረት ምዕራፍ 26 ከይድና ድማ ክንውከስ ንኽእል። ኦኬ። ስለዚ እንታይ ማለት እዮም? ፍልስጤማውያን ኣብ ምድሮም፣ ምድርና ዝብልዎ ዘለዎም ጂኦግራፊካሊ ማለት እዩ፣ ሃገርን ህዝብን እዮም። ሕጂ ቀስ ብቐስ ምድሮም እናጠረርካ፣ እናጠረርካ ምኻድ ብዝመጸ መጠን እዩ እቲ ኲናት ድማ እናመጸ፣ እናመጸ፣ እናመጸ ዝኸደ። እሞ ክሳብ እዚ ግዜ እዚ ኸኣ ቀጺሉ ዘሎ ማለት እዩ። ኦኬ። ሕጂ እቲ ጉዳይ ታሪኹን ኣመጻጽኡን እዚ እዩ። ስለዚ ክነስተብህሎ ዘለና እንታይ እዩ? እዚ ዘሎ ኲናት ታሪኻዊ፣ ፖለቲካዊ፣ ካብ ነዊሕ ዝጸንሐ ደኣ እምበር ሃይማኖታዊ ኣይኮነን። ናብ ሃይማኖት ኣይነጸግዓዮ። ሓላፍነት ናይ ማሕበረሰብ፣ ናይ ሕብረተሰብ እንተ ደኣ ኣለና ኮይኑ፣ እዞም ሜድያ እንጥቀም ዘበልና፣ በጃኹም ናብ ሃይማኖት ኣይነጸግዓዮ እቲ ጉዳይ። ከምዚ ኣብ ላዕሊ ክዝርዝረልኩም ዝጸናሕኩ እዩ። ብመጽሓፍ ቅዱስ ታሪኻዊ ኣመጻጽእኡ ከመይ እዩ፣ ደቂ እስራኤል ኣበይ እዮም በዲሎም ዘለዉ ከቐምጠልኩም ጸኒሐ ኣለኹ። እዚ እዩ። ሕጂ እቲ ዝበሃል በቲ ካልእ ሸነኽ፣ ደቂ እስራኤል ክስዕሩ ኣለዎም፣ ተደይ ኮይኑ ክርስትና ክጠፍእ ማለት እዩ። ኖ፣ ፍልስጤም ክስዕሩ ኣለዎም፣ ተደይ ኮይኑ እስልምና ክጠፍእ ማለት እዩ ዝበሃል ሓሳብ ኣሎ። ብዝኾነ ክድገፍ ዘይክእል ሓሳብ። እስከ በሉ፣ ደቂ እስራኤልሲ ከምቲ ኣምላኽ ዝበሎ ተበቲኖም ዝነበሩ እዮም። ንዘመናት ተበቲኖም ነይሮም። ከምታ ኣብ ትንቢት ሆሴዕ ምዕራፍ 3 እንሪኦ፣ ብዘይ ንጉስ፣ ብዘይ ሓለቓ፣ ብዘይ መስዋእቲ፣ ብዘይ ትራፊምን ነዊሕ እዋን ክጸንሑ እዮም ኢሉና ኣሎ። ከምቲ ከምኡ ዝበሎ ኸኣ፣ ነዊሕ እዋን ብዘይ ንጉስ፣ ብዘይ ሓለቓ፣ ሃገር ካብ ምዃን በሪሶም ኣብ ኩሉ ተበቲኖም ነይሮም እዮም። ኣብቲ ሽዑ ደኣ እሞ ንክርስትና መን ሓይሊ ኮይንዎ ነይሩ? ጠፊኦም ነይሮም እንድዮም፣ ተበቲኖም ነይሮም እንድዮም። መን ደኣ ሓይሊ ኮይንዎ ንክርስትና? ነይሩን ኣሎን። መን እዩ ሓይሊ ኮይንዎ ደኣ? ስለዚ ሃገር ካብ ምዃን በሪሶም ነይሮም። ምስኦም ዝበረሰ ክርስትና ግን ኣይነበረን። ምኽንያቱ ንክርስትና ኣይውክሉን ስለ ዝኾኑ። ክስትባል ዘለዎ እዚ እዩ። ፍልስጤም ብዓለም ከም ሃገር ከይተኣምነሎም ዝነበሩ ህዝብታት እዮም። ፋሕዛሕ ዝበሉ። እሞ ብሳልኦም ዝተዓቀበ እስልምና ዶ ኣሎ እዩ? ሕጂ እሶም ተጠፊኦም እስልምና ክጠፍእ እዩ ድበሃል። እዚ እውን ፈጺሙ ዘይከውን ነገር እዩ። ስለዚ ደቂ እስራኤል ንሃይማኖት ክርስትና፣ ፍልስጤም ድማ ንሃይማኖት እስልምና ዘይውክሉ ህዝብታት ምዃኖም ሕጂ እውን በዚ ክንግንዘቦ ንኽእል። ብኻልእ ክነስተብህሎ ዘለና እዚ እዩ። ኣምላኽሲ ኣምላኽ እስራኤል ስለ ዝተባህለ፣ ሕጂ ንደቂ እስራኤል እንተዘይ ደጊፍና፣ ንኣምላኽ ንቀናቐኖ ከም ዘለና ጌርኩም ትሓስቡ ሰባት እውን ኣለኹም። ወይ ክርስቶስ ብስጋ ካብ ደቂ እስራኤል ዝተወልደ፣ ካብ ነገዳት እስራኤል ዝመጸ ስለ ዝኾነ፣ ሕጂ ንዕኦም እንተ ደኣ ዘይደጊፍካ፣ ንክርስቶስ ዘይደገፍካ ኮይኑ ዝቑጸር ዘመን ኢና ኸኣ ዘለና። ኣብዚ ክስትብሃል ዘለዎ ግን ሓደ ነገር እዩ፣ ካብ ኣመጻጽኡ። ኣምላኽ ብመሰረቱ ኣምላኽ እስራኤል ክበሃል ደኣ ነቢብና እምበር፣ ኣምላኽ ደቂ እስራኤል ክበሃል ኣይነበብናን። ክደግማ እየ። ኣምላኽሲ ብመሰረቱ ኣምላኽ እስራኤል ክበሃል ደኣ ነበብና እምበር፣ ኣምላኽ ደቂ እስራኤል ክበሃል ኣይነበብናን። እንታይ ማለት እዩ? ኣምላኽሲ ኣምላኽ እስራኤል እዩ። ኣምላኽ እቲ እስራኤል ዝተሰምየ ያዕቆብ እዩ ደኣ እምበር፣ ኣምላኽ እቶም ያዕቆብ ዝፈረዮምሲ ኣይኮነን። ምኽንያቱ፣ ያህወ ኤሎሂም ኣምላኾም ናይ ምዃን ጉዳይ፣ ናይ እምነቶም ጉዳይ ደኣ እምበር፣ ናይ ዝወራረስ ባህላዊ ጉዳይ ስለ ዘይኮነ። ደቂ ያዕቆብ ስለ ዝኾኑ፣ እቲ ደሓር እስራኤል ዝተሰምየ፣ ደቁ ስለ ዝኾኑስ፣ ባይ ዲፎልት ኣመንቲ እዮም ኢልካ ክዛዘም ዝከኣል ነገር ኣይኮነን። እስከ ናብ መጽሓፍ ቅዱስ፣ እቶም መጽሓፍ ቅዱስ ትፈልጡ፣ ናብ ዕብራውያን ምዕራፍ 11 ምልስ እንተ ኢልና፣ ካብቶም ደቂ ያዕቆብ፣ ደሓር እስራኤል ዝተሰምየ፣ ደሓር ካብቶም ደቂ እስራኤል፣ ብእምነቱ እተመስከረሉ ደይ ዮሴፍ መን ነይሩ ካልእ? ንሱ፣ ኣምላኽ ከምቲ ተስፋኡ ክበጽሓኩም እዩ እሞ፣ ንዓጻጽምተይ ኣብዚ ከይትገድፍዎ ኢሉ ብዛዕባ ዓጻጽምቱ ብእምነት ትእዛዝ ሃበ ኢሉና ኣሎ። ቋንቋ እምነት ዝርድኦ ሰብ። ክብሪ ንኣምላኽ። ኣነ ድማ ክውስኸሉ፣ ኣቦኡ ማለት እስራኤል ሓሚሙ ኣብ ተባህለሉ እዋን፣ ካብ ኩሎም እቶም ደቂ ያዕቆብ፣ ካብ ኩሎም እቶም ኣሕዋት ዮሴፍ፣ ዮሴፍ እዩ ጎይዩ ደቁ ሒዙ ናብ ቅድሚ ኣቦኡ ዝቐረበ እሞ፣ ስለምንታይ ቀረበ? እንተመረቖም ምርቓ ክበጽሖም ምዃኑ፣ ክባርኾም ከሎ እቲ በረኸት ክረኽቦም ምዃኑ ስለ ዝኣመነ። ርኢኹም? ስለዚ ካብቶም 12 ደቂ ያዕቆብ፣ ደሓር ደቂ እስራኤል፣ ዮሴፍ ጥራይ እዩ ዝኣመነ። ስለዚ እቲ ብእምነት እስራኤላውነት ዝረኸበ ያዕቆብ፣ ብድሕሪኡ እስራኤላውነት ረኺቡ ክንብሎ ንኽእል ተሎ፣ እቲ ዝኣመነ ዮሴፍ እዩ። እዛ ጸቢቑ ክርድኣኩም። ስለዚ ኣምላኽ ደቂ እስራኤል ደይኮነ፣ ኣምላኽ እስራኤል እዩ። ኣምላኽስ ናይ እስራኤል ኣምላኽ ደኣ እምበር፣ ኣምላኽ ናይ ደቂ እስራኤል ኣምላኽ ኣይኮነን። ምኽንያቱ እቶም ደቂ፣ ደቂ እስራኤል እዮም እምበር፣ እቶም ደቂ ባዕሎም ኣሚኖም እስራኤላውነት ዝረኸቡ ስለ ዘይኮኑ። ምእንቲ እዚ ኸኣ ኣምላኽ ብሙሴ ገይሩ ትእዛዛቱ ክህቦም ክደሊ ከሎ፣ ብዙሕ ግዜ ንደቂ እስራኤል ተዛረቦም በሎም ከኣ እናበለ ደቂ እስራኤል ምዃኖም ዘስምረሉ። እዚ በቲ ዘመን እቲ እየ ዝዛረበሉ ዘለኹ። ሕጂ ቶታል ኣብ ዘመን ሓድሽ ኪዳን፣ ካብ ኣህዛብን ካባታቶምን ዝኸውን ካልእ መንፈሳዊ እስራኤል እዩ ዝቐውም ዘሎ። ካልእ መንፈሳዊ እስራኤል እዩ ክገሃድ። ግን በቲ ዘሎ እንተወሲድናዮ እውን ደቂ እስራኤል እዮም እምበር እስራኤል ኣይኮኑን። እዚ መንፈሳዊ ቋንቋ ዝርድኦ ሰብ ክርድኦ እዩ ዝብሎ ዘለኹ። ክደግሞ፣ እስራኤላዊ ብዘርኢ ናይቲ እስራኤል ዝተባህለ ናይ ምዃን ጉዳይ ኣይኮነን፣ ናይ ምእማን ጉዳይ እዩ። ያዕቆብ እኮ እስራኤል ዝተባህለ ወዲ ይስሓቅ ስለ ዝኾነ ኣይነበረን። እንታይ ደኣ? ስለ ዝኣመነ እዩ። እስራኤል ከብሎ ዝኽእል ነገር ስለ ዝተረኽቦ እዩ። እዚ ኣጸቢቑ ክርድኣና ኣለዎ። እስራኤል ማለት ንኣምላኽ ዝተፈለየ ህዝቢ፣ ዘርኢ ኣምላኽ ዘለዎ ህዝቢ፣ ዘርኢ ኣምላኽ ዝኾነ ህዝቢ ማለት እዩ። እዚ ርዱእ ይኾነልና። ኦኬ፣ ስለዚ በዛ ኣይትሕሰቡ፣ በዚ መጺና ኢና ኸኣ ደቂ እስራኤል ንሃይማኖት ክርስትና ኣይውክሉን እዮም ዝብል ዘለኹ። ገና ክቕጽል እየ። ክርስቶስ ብስጋ ካባታቶም እዩ ስለ ዝብል ሃዋርያ ጳውሎስ ኣብ ሮሜ ምዕራፍ 9፣ ብኡ ዝመጸ ኸኣ፣ እንተ ደኣ ንዖም ዘይደጊፍካስ ንክርስቶስ ተቓናቐንካ ጌርካ ምሕሳብ። ኣይፋሉን፣ በለ ሓንቲ ምስጢር ክነግረኩም እየ። እቲ ጸረ ክርስቶስ ንባዕሉ ካብ ደቂ እስራኤል እዩ ክትስእ። እሞኸ እንታይ ደኣ ክንብል ኢና? ክልቲኡ ካብ ደቂ እስራኤል ኮይኑ ኣሎ። እቲ ንምድሓንና ዝኾነ ክርስቶስ ካብ ነገዳት ደቂ እስራኤል እዩ መጺኡ። እቲ ጸረ ክርስቶስ ዝኾን ከኣ ካብ ነገዳት ደቂ እስራኤል እዩ ክመጽእ። እንታይ ደኣ ክንብል ኢና እሞ? ስለዚ በቃ እዚኦም ህዝቢ እዮም እምበር ንክርስቶስ ዝውክሉ እውን ኣይኮኑን። ክርስቶስ ብመሰረቱ ወኪል ኣየድልዮን እዩ። ወኪል እንተሎ ኸኣ ኣካሉ ዝኾነ ህዝቢ፣ ካብ ኣካሉ ዝኾነ ህዝቢ እዩ ዝውክል እምበር ካባታቶም ኣይኮነን። ስለዚ ምሳታቶም ዝዕምር ክርስትና፣ ምሳታቶም ዝጠፍእ ክርስትና የለን። እዚ ኣጸቢቑ ይረዳኣና። እወ፣ ሓቂ እዩ። ነቢያት ካብ ደቂ እስራኤል እዮም። እዚ ንሕና እንነቦ ዘለና መጽሓፍ ቅዱስ ዝጸሓፉ ካብ ደቂ እስራኤል ኣምላኽ ዘተስኦም እዮም። ኣምላኽ ካብ ደቂ እስራኤል ኣተስእ ደኣ እምበር፣ ደቂ እስራኤል ባዕሎም ዝኾንዎ ዝኸድዎ፣ ካብኦም ጽቡቕ ነገር ስለ ዝተረኽበ ዝኾነ ነገር ግን ኣይኮነን። ኣምላኽ ሓርዩ ዝገበሮ ደኣ እምበር፣ ንሳቶም ዝሕሪ ነገር እዝን እትን ስለ ዝነበሮም ግን ኣይኮነን። እዚ ኣጸቢቑ ክስመረሉ ድማ ይግባእ እዩ። ድሓር እዞም ወኪል ናይ ክርስትና ንብሎም ዘለና፣ ነቶም ዝትስኡ ዝነበሩ ነቢያት ንዓታቶም እውን ዝቐትልዎም ዝነበሩ እዮም። ኤርምያስ ኩለን ናይ ትንቢት ዓመታት ኣገልግሎቱ፣ ኣስታት 23 ዝኾነ ዓመታት፣ ክዋግኡኻ እዮም ተባህለሉ እሞ ተዋግእዎ፣ ደቂ እስራኤል እዮም ነይሮም እምበር ኣህዛብ ኣይነበሩን። ንነቢ ህዝቅኤል እውን ቋንቋኡ ናብ ዘይፍለጥ ህዝቢ ኣይኮንኩን ዝሰደካ ዘለኹ፣ ቋንቋኡ ንምርዳኡ ጭንቂ ዝኾነ ህዝቢ፣ ናብ ዝኾነ ህዝቢ ኣይኮንኩን ዝልእኸካ ዘለኹ ኢልዎ። እንታይ ደኣ? ናብ ህዝብኻ ይሰደካ ዘለኹ፣ ግን እቶም ቋንቋኦም ዘይስማዕ፣ እቶም ዘረብኦም ጭንቂ ዝኾነ፣ ንሶም ስም ሰምዖኻ ነይሮም እውን ኢልዎ። እዚ እቲ ኣጸቢቑ ክርድኣና ዘለዎ ነገር እዩ። ብኻልእ ሸነኽ፣ እንድሕር ኣስተብህል ኣቢልና፣ እቲ ክርስትና ንዝብል ምኽንያት ዝኾነ ክርስቶስ ንዕኡ ዝሰቐሉ ስንታ ከመይ ጌርና ኢና ሕጂ ናይ ክርስትና ወኪል ክንገብሮም? ናይ ሃይማኖት ክርስትና ዝወከሉ ህዝቢ ክንገብሮም? በየን መለክዒ? ንክርስቶስ ሰቒሎሞ ጥራይ እኮ ኣይተረፉን። ንዕኡ ኣምላኽ ካብ ሞታት እንተተስኦ እሞ እንተዓረገ፣ መንፈስ ቅዱስ ናብ ሃዋርያት ምስ መጸ ድማ፣ ሃዋርያት ክለኣኹ ከገልግሉ ከለዉ ብመንፈስ ቅዱስ ኮይኖም፣ ኣብ ዘዝኸድዋ ዓዲ፣ ኣብ ዘዝኣተውዋ ከተማ እናኸዱ ከንቱታት ሰባት ዘለዓዕሉሎም ዝነበሩ፣ እቲ ኣገልግሎት ክነዓብ ምእንቲ፣ እቲ ኣገልግሎት ብሰላም ከይካየድ ምእንቲ ናዕቢ ክፈጥሩ ዘለዓዕሉ ዝነበሩ፣ እዞም ሕጂ እሶም ተጠፊኦም ክርስትና ኣይክህሉን እዩ ኢልና እንሓስቦም ዘለና ኣይሁድ እዮም እምበር ኣህዛብ ኣይኮኑን። ኣብቲ ግዜ እቲ እኮ ፍልስጤም ኣይኮኑን ክርስትና ከይሰፍሕ ምእንቲ ከንቱታት ሰባት ዘለዓዕሉ ዝነበሩ እኮ ፍልስጤማውያን ኣይኮኑን። እዞም ሎሚ ናይ እስልምና ወኪል ትገብሮም ዘለኻ እሶም ኣይኮኑን። እዞም ሎሚ ናይ ሃይማኖት ክርስትና ወኪል ትገብሮም ዘለኻ እሳቶም እዮም። እዚኦም ብሞት ክርስቶስ ዘይኣምኑ፣ ክርስቶስ እኳ ንሱ፣ እቲ መሲሕ ንሱ ከም ዝኾነ እኳ ዘይኣምኑ ከለውስ፣ ብታሪኽ ናይ ክርስቶስ ኣታዊ ዘኻዕብቱ ሸቃጦ፣ ከመይ ጌርካ ነዚኦም ናይ ሃይማኖት ክርስትና ወኪል ኢልካ ትገብሮም እሞ፣ ንሶም ተጠፊኦም፣ ክርስትና ክጠፍእ፣ ስለዚ እሶም ከይጠፍኡ ምእንቲ፣ ምስኦም ክንኮን ኣለና፣ ክንስለፍ ኣለና፣ ብጸሎትና፣ ብሓሳብና፣ ትብሎም? ብኸመይ? ስለዚ ክኸውን ኣይክእልን እዩ። ኣብ መወዳእታ ናይ ሃይማኖት ነገር ተኾይኑ ኸዓ ኲናት ኣይኮነን ዝግበሮ። ዝኾነ ይኹን ሃይማኖት ብሓይሊ በስገዳድ ክተእምን ዝምህር ሃይማኖት የልቦን። መጽሓፍካ ሒዝካ ኮፍ ኢልካ ትዛተ፣ ናይ ሓሳብ ምልውዋጥ ትገብር፣ ሽዕኡ ጽቡቕ ኣሎ ኢልካ ጽቡቕ ዝመሰለካ እንተኾይኑ ትኣምን። እዚ እዩ እቲ ሓቂ ደኣ እምበር፣ እዚ እዩ ዝምህር ሃይማኖት ደኣ እምበር፣ በስገዳድ ክትኣምን ዝምህር ዝኾነ ይኹን ሃይማኖት የለን። ስለዚ ከምኡ ክሳብ ዝኾነ፣ እዚ ናይ ሃይማኖት ጉዳይ ተኾይኑ ኸዓ ኲናት ኣየድልዮን እዩ። ምስ ሃይማኖት ከነተሓዞ ኢለ ዝነግረኩም ዘለኹ እዚ ኲናት። ናይ ሃይማኖት ጉዳይ ተኾይኑ ኲናት ኣየድልዮን እዩ። ኮፍ ኢልካ ምዝታይ እዩ። ክርስትያን ምስ እስላማይ ኮፍ ኢሉ ክዛተ፣ መመጽሓፉ ሒዙ ክናበብ ይኽእል እዩ። ከምቲ ሓሓሊፉ ኣብ ሜድያ ዝዕዘቦ፣ ከም እንደ በዓል ዶክተር ዛኪር ዝበሃሉ ብመጽሓፍ ቅዱስ መጺኦም ዝምጉቱ ዘለዉ፣ ኮፍ ኢልካ ክትምጉት ትኽእል ኢኻ። ሓሳብ ምእማን እዩ። ሓሳብ ንሓሳብ ምልውዋጥ እዩ። እቲ ወሳኒ እዚ እዩ። እምበር ኲናት ኣይድልን እዩ። ስለዚ እዚ ኲናት እዚ ግን ከምታ ኣቐዲመ ክብሎ ዝጸናሕኩ ታሪኻዊ፣ ፖለቲካዊ ናይ ነዊሕ ዝጸንሐ ናይ ይግብኣኒ ሕቶ እዩ። ይግብኣኒ ኣይግብኣካን ዝዓይነቱ ናይ ከምኡ ዝኸይድ ዘሎ ነገር እዩ። እዚ እቲ ኣብ መንጎ ደቂ እስራኤል ዘሎ ተንኮል ድማ ከመይ ዝበለ ምዃኑ ኣብ ሜድያታት እቃላዕ ስለ ዘሎ ኣብኡ ከይድኩም ክትዕዘብዎ ትኽእሉ ኢኹም። ዝተፈላለየ ሊንክታት ከቐምጠልኩም እኽእል እየ። ብኸመይ ተበጊሱ እዚ ናይ ሕጂ ኲናት፣ መን እዩ ተኣበጋሲ፣ ስለምንታይ፣ እንታይ ንምግባር፣ ነናቱ ትንታነ ዝተዋህቦ ስለ ዘሎ ኣብኡ ከይድኩም ክትሪእዎ ትኽእሉ ኢኹም። ኣብ መዛዘሚ ሓንቲ ነገር ክብል እፈቱ ኣነ። ኣብ መዛዘሚ መጀመርያ እቲ ብሸነኽ ሓማስ ዝተወስደ መጥቃዕቲ ይኹንን፣ ግዜ ዝበልዕ ሰላማውን ዲፕሎማስያውን ቃልሲ ጌርካ መሰልካ ምርግጋጽ እናተኻእለ፣ ናብ ኲናት ዝኣተወ ኣሰራርሓ ምዃኑ እሞ ኣብ ሲቪላውያን ከኣ ዝተወስደ ብምዃኑ እዚ እኹንን ኣነ። ካልኣይ፣ ከም ግብረ መልሲ ተባሂሉ ብደቂ እስራኤል እናተወስደ ዝውሰድ ዘሎ ክንዮ ግብረ መልሲ ዝኸደ ናብ ጃምላዊ ህልቂት በቲ ዓለማዊ ናይ ኲናት ገበን ምስ ጃምላዊ ህልቂት ክቑጸር ዝኽእል ኣሰራርሓ ዝኸይድ ዘሎ ኸኣ እኹንን። ብሳልሳይ ደረጃ ዓለም ብፍላይ ከኣ እዚ ምዕራባዊ ክፍለ ዓለም እናረኣየ እናሰምዐ ንዓለም ብዝነዓቐ መልክዑ ናብ ሓደ ሸነኽ ጥራይ ወገናውነት ዘርኣየ ብምዃኑ እዚ እውን እኹንን። ንደቂ እስራኤል ጥራይ ክድግፉ ከለዉ ንህዝቢ ዓለም እዮም ንዒቖም ዘለዉ ብሩኻት። ንዓለም እዮም ንዒቖሞ እዞም ምዕራባውያን። እንታይ ከይገብር ኣበይ ከይበጽሕ ብዝብል። ስለዚ ነዚ ንዓለም ንማሕበረሰብ ዓለም ዝነዓቐ ናብ ሓደ ዝዘዘወ ኣድልዎ ዝመልኦ ወገናውነት ዝመልኦ ኣካይዳ ይኹንን። ብራብዓይ ደረጃ ክርስትያን እተምልኾ ፈጣሪ፣ ኣስላም ሙስሊም እተምልኽዎ ፈጣሪ ንጻድቕን ንሓጥእን ጸሓይ ዘብርቕ፣ ንጻድቕን ንሓጥእን ዝናብ ዝህብ እዩ እሞ፣ ንኹሉ ብማዕረ ኣብዛ ምድሪ ዝህብ እዩ እሞ፣ ስለዚ እስኻ ክልቴኻ ሃይማኖት ድማ ብሓደ ድምጺ ኾንካ ንኽልቲኡ ዝኹንን ሰላማዊ ሰልፊ ክትገብር እጽውዕ። ኣምላኽሲ ብኡ ንዝኣምን ብኡ ንዘይኣምን ንኹሉ ጓስዮ ኣሎ። ብዛዕባ ፍርዲ ግዜ መዲቡሉ ኣሎ። ሕጂ ኣብዛ ምድሪ ግን ንኹሉ ጓስዮ ኣሎ። ንኹሉ ብማዕረ እጓስዮ ኣሎ። ስለዚ እንተ ደኣ ክርስትና ትኣምን ኮንካ ነዚ ፈጣሪ እዚ ኢኻ ትኣምን። ሙስሊም እንተ ደኣ ኮንካ እውን ነዚ ፈጣሪ እዚ ኢኻ ትኣምን። ነዚ ንኹሉ ብማዕረ ዝጓሲ ዘሎ እዛ ምድሪ። እስኻ ድማ ማዕረ ዝኾነ ኣመላኽታ ይሃልኻ እሞ ንኽልቲኡ ኲናት ደው ክብል ዝጽውዕ ጸቕጢ ዝገብር ሰላማዊ ሰልፊ ክግበር እጽውዕ። ብሓምሳይ ደረጃ፣ ዎ ደቂ እስራኤል፣ ንዓኹም ከኣ ዝብሎ ኣሎኒ። ትግርኛ ደኣ ይኹን እምበር፣ ኣታ ሼር ጌርኩም ተብጽሑለይ ተኽኢልኩም ብእንግሊዝኛ እዛ ናይ መወዳእታ ተርጒምኩም ከኣ ጽብቕቲ እያ። እሳ ኸኣ ኣቦታትኩም ኣብርሃምን ይስሓቅን ንፍልስጤማውያን ክፉእ ከይገብርዎም፣ ዘርኦም እውን ብድሕሪኦም ክፉእ ከይገብርዎም ንዘርኦም ምሒሎምሎም እዮም እሞ፣ ደቂ ኣብርሃምን ይስሓቅን እንተ ደኣ ኾንኩም፣ ማሕላ ኣቦታትኩም ክትሕልዉ እጽውዕ። ኣምላኽ ይባርኽኩም። ግዜኹም ሂብኩም ስለ ዝሰማዕኩምኒ ተባረኹ። በጃኹም፣ ቅድሚ ሕጂ ኢለ ኣይፈልጥን እየ። ሎሚ ግን እዛ መልእኽቲ እዚኣ በጃኹም ሸር በልዋ ናብ ኩሉ። ተባረኹለይ። ሻሎም።